ሓወይ ዝመረጻ ጓል ሄዋን። ጸሓፊ መንሱር ናፍዕ፣ ኣቕራቢ ሃብቶም ሓጎስ። ሻድሻይ ክፋል። ናብ ገዛይ ክብገስ እንከለኹ ኣእምሮይ ብዙሕ ሓሳባት የሰላስል ነበረ። እማሃጼን ሓወይ እንታይ ኮን ይገብር ይህሉ ዝብል እቲ ቀዳማይ ሕቶይ ነይሩ። ምስ ሰላም ፊት ንፊት ምስ ተፋጠጠ፣ እቲ ናይ ወዲ ኒሕ ከምጽኦ ይኽእል እዩ ዝብል ሓሳብ በቲ ሓደ ክመጸኒ እንከሎ፣ በቲ ካልእ ድማ ገዲፍዋ ክዕዘር እዩ ኣብ ዝብል ኣንጻር ስምዒት ተቐርቂረ ገጻ ኣይበጻሕኩ። ከምቲ ኣጋጣሚ ገይሩ ሰዓታት ነዊሑኒ ኣይፈልጥን። ገዛና ህንጡይነት ከየሕደሩ ምእንቲ ብዛዕባ እቲ ጉዳይ ኣይሓበርክዎምን። እማሃጼን ሓወይ ገለ ቁም ነገር ገይሩ ክመጽእ ካብ ልቢ ትጽቢት ነይሩኒ። ኣብቲ ምስ ሰላም ዝተራኸብናሉ ኣጋጣሚ ሕማቕ ስምዒት ስለ ዘይረኣኹሉ ድማ ተስፋይ ምሉእ ነበረ። እኳ ደኣ ብኣንጻሩ ዘሰክፈኒ ዝነበረ ሓወይ እዩ ነይሩ። እንታይ ኢለ ከዕልል እየ? ንሳኸ ብኸመይ ትቕበሎ? ካልእን ሕቶታት ብህንጡይነት መልሲ እጽበየሎም ነበርኩ። ምኽንያቱ ከየሰንብድ ስግኣት ዘይተሰምዐኒ ኣይኮነን። ኣብ መንጎኦም ዓቢ ናይ ዕድመ ጋግ ኣሎ። ዕላሎም ከም ዘይጠዓዓም ድማ ፍሉጥ ነበረ። ኣማሲኡ ምስ እማሃጼን ሓወይ ኣብ ገዛ ምስ ተራኸብና፣ ተቓዳዲመ ኣቓልቦይ ለኣኽኩሉ። ገለ ስምዒት ከንብብ ተሃዊኸ ነበርኩ። ሓወይ ግና ዝኾነ ይኹን ጉዳይ ከም ዘይብሉ ሰላምታ ኣቕሪቡ ተቖርቂሩ ጠመተኒ። ካብ ገጹ ዝተጋህደለይ ከንብብ ዝኽእሎ ስምዒት ኣይነበርኩን። ኣብ ቅድሚ ስድራይ ስለ ዝነበርና ክሓቶ ኣይከኣልኩን። ገለ ኣጋጣሚ ፈጢረ ሒዘዮ ክወጽእ እናሓሰብኩ እንከለኹ ድማ እዩ ኣቦይ ዘረባ ዝጀመረ። "እንታይ ከ ትገብሩ ኣለኹም?" ኣዒንቱ ዝያዳ ኣብ ልዕለይ ጸሚዱ እዩ ሓቲቱኒ። እቲ ሓላፍነት ዝያዳ ንዓይ ስለ ዝምልከት ይመስለኒ። ኣዒንቱ ናባይ ኣቕኒዕወን ነበረ። ንእማሃጼን ሓወይ ኣቦይ ይኹን ኣደይ ዝቐበጽዎ እዮም ዝመስሉ። ወላ ሓደ ዝመለሰ ሰብ ኣይነበረን። ኣነ ናብ እማሃጼን፣ ንሱ እውን ናባይ ጥራይ ይጠማመት ነበረ። "ንስኻ ተዛረብ፣ ንስኻ እባ" ዝተበሃሃልና ኢና ንመስል። ኣዒንቲ ኣቦይ ግና ክንዮ ስቕታ ናይ ክልቴና ድምጺ ዝሰምዑ ክመስሉ የንከባብሉ ነበሩ። "ኣንታ ንዓኹም እንድየ!" ኣቦይ ጨደረ። ናይ ሕርቃን ስምዒት እንተጸባረቐ ዝተሓዘሉ ኣይነበረን። ተመርዖ ክብል ምኹታኡ ዝበልዐ ወላዲ እዩ። ንሓወይ ክንዲ ዝሕሾ ከምኡ ገይሩ ምሕራቑ ኣነ እውን ተሰሚዑኒ። ዓሻ ደሓን ኣሎ፣ ዘመድ ዓሻ ግና ከፊእዎ ኣሎ ዝብል ምስላ ድማ ዘከርኩ። "ኣቦይ ኣይትሃወኽ እባ" በልክዎ ቅልጥፍ ኢለ። እቲ ግብረ መልሲ ካባይ ከም ዘይሓልፍ ፈሊጠ ነበርኩ። ብቐደሙ እውን እማሃጼን ዶ ይእመን? ንዕኡ ኣሚነ ብስቕታ ዕዝ ምባለይ ደሓር ዘጣዕሰኒ እዩ። ብኸምኡ መንገዲ እቲ ጉዳይ ክኣልዮ ድምጸይ ኣስሚዐ። ኣብ መንጎ ዝተቖርቆርኩ ኣነ እየ። እማሃጼን ሓወይ ግና ቅጭጭ ከም ዘይበሎ በቲ ኣብ ቴሌቪዥን ዝነበረ ኣቓልቦኡ ተረዲኡኒ። "ኣንታ እንታይ ደኣ ክንጽበ ትደልዩ ኣለኹም? እንታይ ዶ ተሪፍና ኣሎ እዩ?" ኣቦይ ከስተማስል ሰማዕክዎ። ብሓቂ ድማ ሕማምን እርጋንን ዳርጋ ብሓባር እየን ወዲቐንኦ። "ክንዲ ንዓኹም ዝሕሸኩም ክንዲ ዝለመና፣ እማሃጼን እንታይ እዩ ወሪድካ? ዘረባና ዘይትሰምዕ?" ንዓይ ሓዲጉ ናብ ሓወይ ዘንበለ። "ንዘዝረኣኻየን ኣዋልድ እዚኣ ከምዚ ኮይና፣ እዚኣ ከምዚ ፈጢራ ምባል ነውሪ እዩ። ሰበይቲ ኣምላኽ እምበር ሰብኣይ ኣይኮነን ዝመርጸልካ። ንስኻ ግና ንኹለን እናገናጸልካ ሓሳብና ከይተተግብር ትጽዕር ኣለኻ።" ኣቦይ ዝተወድአ እዩ ዝመስል። እማሃጼን እሞ መኣስ ይምልስ ኮይኑ፣ ንኹሉ ብስቕታ እዩ ዝሓልፎ። ወላ ተነፍሑ እንተዝብለካ እውን ሕማቕ ኣይኮነን። ስቕታ ግን መግለጺ የብሉን። ንዘረባ ኣቦይ ብልክዕ ሰሚዕዎ ድዩ ኣይሰምዖን እውን ኣብ ጥርጥር እዩ ዝሽመም። "ኣቦ፣ ኣነ እቲ ዝሓሰብኩሞ እተግብር ኣለኹ። እታ ዝበልኩኹም ጓል ከራኽቦ እየ" በልኩ ሓወይ ከዛርብ ብዓይነተይ እናጠቐስኩ። ምኽንያቱ ዘረባኡ ጥዑም ከም ዘይከውን ካብቲ ዝሪኦ ዝነበርኩ ስምዒት ገምጊመ ነበርኩ። ምስ ሰላም ጽቡቕ ተረዳዲኦም እንተዝነብሩ ትም ኣይምበሉን ዝብል ሓሳብ ነበረኒ። ዝኾነ ኮይኑ ክልቴና ተረዳዲእና ንኽንመጽእ ኣዒንተይ ናብቶም ቀው ኢሎም ዝጥምቱና ዝነበሩ ወለደይ ገበርኩ። "ክንደይ ሳዕ ኢኹም እሞ ክትረዳድኡ?" ኣቦይ ኣቑረምረመ። ንሕና ግና ካብቲ ናይ ኣቦይ ምቑርምራም ክንሃድም ቀልጢፍና ንደገ ወጻና። ገዛና ሓንቲ ስለ ዝኾነት ንብሕትና ክንዛረብ እንተኾይንና ናይ ግድን ደገ ክንወጽእ ኢና ንግደድ። "እንታይ ጌርካ?" ጌና ካብ ልዳት ከይረሓቕኩ እየ ሕቶይ ዝደርበኹ። "ብዛዕባ እንታይ?" በለኒ ምንም ከም ዘይፈልጥ። "እንታይ ኣታ እዚ?" ብልበይ ኣቑረምረምኩ። እናፈለጠ እዩ ዝሓተኒ ነይሩ። "ምስ ሰላም እንታይ ጌርኩም?" "ዋ፣ ናታ ዲኻ?" ኢሉኒ ስቕ በለ። ዘረባኡ ናይ ጥዕና ስለ ዘይነበረ፣ ርእሰይ ኣድኒነ ሓዘነይ ገለጽኩ። "ንሳስ ኣይትኸውንን እያ። መን ደኣ ኣላ ትኾነካ?" ንፈለማ እዋን ንዓቢ ሓወይ ደፈርክዎ። "ንኹለን ኣይኮናን እናበልካ ተኸኽ ከተብለና? ኣነ ኣይከውንን እየ ከዓባ በል። ንሰላም እንታይ ኢኻ ክተውጸላ? ናይ ደቂ ከተማ ባህሪ ኣለዋ። ኣብ ዕላላ ኬፍ ማራ ማዘር እንዳበለት ደኣ ከመይ ገይራ እያ ንሓዳር ክመርጻ? ከምዚ ናታ ቋንቋ ዘዘውትራ ኣዋልድ ንሓዳር ኣይኮናን እየን" በለኒ። ዘረባኡ ዘይተቋጻጸርክዎ ሰሓቕ ከም ዝስሕቕ ገበረኒ። ካብ ልቢ ሓሪቐ እንከለኹ ስሒቐ፣ ኣብ ኣእምሮይ ዘይነበረ ምኽንያት ኣምጺኡ። "ከምኡ ስለ ዝተዛረበትሲ ንመርዓ ኣይመረጽካያን?" ገሪምኒ ርእሰይ ነቕነቕኩ። "እዋይ ንስኻስ!" ግብረ መልሱ ዘስሓቐኒ ዘይኮነስ ዘብኪ እዩ ዝነበረ። ግና ማሸላ እውን እናሓረረ እዩ ዝስሕቕ። ኣነ ድማ ፈትየ ዘይኮንኩ ተገዲደ ሰሓቕኩ። "ሕራይ፣ እዚ ገዲፍና ብዛዕባ ዘለዋ ጽባቐ እስኪ ንዛረብ። ሰብ ኣበር ከም ዘይብሉ እንተ ኣሚንካ ማለት እየ። ወላ ሓንቲ ጽባቐ የብላን። ኣነ ከምዚ ናታ ቋንቋ ዘዘውትራ ኣዋልድ ዓዋሉ ኮይነን እየን ዝስምዓኒ። ሰላም ድማ ጓል ከተማ እያ።" እዋእ፣ ቀው ኢለ ጠመትክዎ። ብሓቂ ዝብሎ ጠፊኡኒ ነበረ። ከምዚ ሓወይ ዓይነት ምስ ዝውለደካ መርገም ነይርኒ ክትብል ጥራይ ኢኻ ትኽእል። ካልእ ሰብ ከም ዘይሰምዖ ዘሰክፈካ ዘረባ እዩ ሰሚዑሉ። ኣነ እገድድ ከም ሰብ ቆጺረ ንሰላም ከላልየ ዝሓሰብኩ። ኣንታ ቁም ነገር ዘይትርኢ። እሞ ሎሚ ደኣ ከምዚ ዝበልካዮ ቋንቋ ዘይትዛረብ ጓል ኣላ ድያ? እቲ ጸገም ናትካ እዩ መሃጼን ሓወይ። ወዲ 50 ክትከውን እንታይ ዶ ተሪፍካ እዩ? ግና ስለ ዝደንጎኻ ጓል 18 ክትምርዖ ኢና ንደልየካ ዘለና። ኣብ መንጎ ወዲ 50ን ጓል 18ን ድማ ናይ ኣቦን ጓልን ፍልልይ ኣሎ። ስለዚ ናትካ ዘይኮነ ናትና እዩ እቲ ጌጋ። ጓል 40 ዓመት ከነምጸልካ ኣለና። ምኽንያቱ ካልእ ገዲፍካ ሓዳር ፈቲኑ ምእንቲ ክትበሃል። በልክዎ ቅጭ መጺኒ። "ኣይትኾርባ" በለ ኹራይ ከም ዘሰከፎ ቀው ኢሉ እናጠመተ። "ንዓይ ንዝሕሸኒ እንታይ ገዲስካ ከምኡ ጌርካ ኣብ ስምዒት ትኣቱ? ኣንታ መሃጽየን፣ እዞም ስድራይ የሕዝኑኻ እንድዮም።" ዓይነተይ ቆጻጺረ ጠመትኩዎ። "ክሳብ ሕጂ ሓደ ክመርዕዉ ሓሙስ ሓሙስ እናበሉ ንዓኦም እባ ሕሰብ። ሰብ እኮ ክንዲ ሰብ እንተኣኺሉ ብዙሕ ነገራት እዩ ከገናዝብ ዘለዎ።" "እዋእ፣ እሞ ሓንቲ ዘይተሰምዓኒ ተመሪዐ እንተተፈታሕኩ?" "ተፋታሕ" በልክዎ ብዓውታ። "ካብ ብደውካ ትበሊ ምፍታሕ ይሓይሽ። ካልእ ይትረፍስ ንቡር ፈቲኑ ነይሩ እኳ ትበሃል። በጃኻ ትሰምዐኒ እንተኾይንካ ስምዓኒ። ከም በዓል ሰላም ኣይትረክብን ኢኻ። ንሳ እምበር ንስኻ ክትኣብያ ዘይትኽእል ጓል እያ። ዋላ እቶም ቃላት ኣጥፊእዮን ክንብላ።" ሰሓቐኒ። እንታይ ደኣ ክብሎ እየ እሞ? "ካልእ ጓል ክደሊ እየ" በለኒ ቁልቁል ዝኣፋ። ካብ ምጥማት ወጻኢ ካልእ ክብሎ ኣይከኣልኩን። እምኒ ዝኾነ ሓው እዩ ነይርኒ። ሻውዓይ ክፋል ይቕጽል።